سلام سلام كلكم تقاتلت مدى فوركس ماستر أكاديمي كما يلهم أبزل لكم سناينا عرفت جزينا تمنه نلوم مع أنت دما كم تلمود فأزي أجد سزغونا فيديو مسيكم له كساب مودة دما مكتتالكم يعدم لسنتايو كدمي فوركس تريدين مجمارنا كم فلتم زلنا نتبتات له ويدما كنقبرم زلنا فوركس كدمي زخونا محسابنا كنقبرم زلنا بلان كنوصኦም كم بيزنس متن بلان كنوصኦም زلنا نغرات ኣለዉ ንዕኦም ካ ሓቢርና ክንሪኦም ኢና ቅድሚ ንግዲ ምጅማርካ ነዚ ክትፈልጥ ኣለካ ዝብል ዘሎ ትርጉም ዕላማ ንዝኾነ ነገር ክትጅምሮ ከለካ ናብ ፎሬክስ ክትኣቱ ዲኻ ወይ ናብ ካልእ ቢዝነስ ክትኣቱ ከለካ ብቀዳምነት ጎል ዴፊኒሽን ወይ ድማ እቲ ዕላማ ክህልወካ ኣለዎ ስለዚ ኣብ ፎሬክስ ካ እቲ ዕላማካ እንታይ እዩ ናይ ንግዲ ዕላማታትካ እንታይ እዮም ኣብ ንግዲ ናይ ሙሉእ ግዜ መነባብሮ ክትመርሕ ዲኻ ትደሊ ዘለኻ ወይስ ኣታዊኻ ክትምልእ ጥራይኻ ትደሊ ዘለኻ እዚ ሕጂ ኣገዳሲ ነጥቢ ማለት እዩ ኣብ ፎሬክስ ይመፅእ ኣለኹ ፉል ታይም ስርሐይ ንክገብሮ ድየ ዝመፅእ ዘለኹ ወይስ ተወሳኺ ትርፊ ኣታዊ ንክረክበሉ ጥራሕ ዝመፅእ ዘለኹ ነዚ ሕቶ እዚ ብቀዳምነት ክንምልሶ ኣለና ብድሕሪኡ ክንደይ ዝኣክል ሓደጋ ክትወስድ ፈቃደኛ ኢኻ ክንደይ ዝኣክል ሪስክ ክትወስድ ፈቃደኛ ኢኻ ትሬድ ትጅምር ኣለኻ ካብቲ ንስኻ ትሬድ ትገብሮ ዘለኻ ወይ ካብቲ ንስኻ ትነግዶ ዘለኻ ክንደይ ዝኣክል ኢኻ ንሪስክ ፈቃደኛ ትኸውን ኣብ ሓደ ንግዲ ካብ 1% ናይ ሕሳብካ ኣብ ሓደጋ ከተእቱ ምቹእ ዲኻ ወይስ ዝያዳ ዓቀባዊ ኢኻ እዚ ድማ ሓንቲ ትሬድ ባይ ኦር ሴል ክትብል ክትኣቱ ከለኻ ክንደይ ፐርሰንት ካብቲ ኣካውንት ኸይኻ ንሪስክ ተቃልዖ ዘለኻ ካብ 1% ወይ ድማ ካብኡ ንታሕቲ ተመራፂ ብናተይ ማለት እዩ ግን ንስኻ 1% ሪስክ ክትገብር ወይ ድማ ካብኡ ንታሕቲ ሪስክ ክትገብር ከ ፈቃደኛ ዲኻ ነዚ እውን ከተፅንዖ ኣለካ ናይ ግዜ ኣድማስካ እንታይ እዩ እንታይ ማለት እዩ ፎሬክስ ነዊሕ ግዜ ዝወስድ ስለ ዝኾነ ንስኻ ኸ ግዜ ኣለካ ድዩ ክሳብ ክንድኡ ዝኣክል ኣብቲ ፀወታ ወይ ድማ ኣብቲ ትምህርቲ ንክትፀንሕ ክሳብ ፕሮፊት ወይ ድማ መክሰብ እትገብር ግዜ ስለ ዝወስድ እስኻ ናይ ግዜ ኩነታትካ ከመይ ከም ዘለዉ ንምፅናዕ ከድልየካ እዩ ናይ ግዜ ኣድማስካ እንታይ እዩ ናይ ሓፂር ግዜ ማእከላይ ግዜ ወይ ነዊሕ ግዜ ክትነግድ ትደሊ ዲኻ እዚ ከዓ ሓፂር ግዜ ጥራሕ ዲኻ ትሬድ ክትገብር ነዊሕ ግዜ ዲኻ ትሬድ ትገብር ከምኡ እውን ኣቲኻ ጥራሕ ዲኻ ኣብቲ ማርኬት ትወፅእ እዚ እውን ካብ ምፍላጥ ብዓብዩ ከድልየና እዩ ቅዲ ንግዲ ምምራፅ ወይ ድማ እቲ ትሬዲንግ ስታይል ንስኻ ትመርፆ ትሬዲንግ ስታይል ካብ ምምራፅካ ብጣዕሚ ኣገዳሲ ማለት እዩ ምክንያቱ እንታይ ዓይነት ነጋዳይ ኢኻ ቴክኒካዊ ትንተና መሰረታዊ ትንተና ወይስ ክልቲኦም ውህደት ተጠቂምካ ክትነግድ ትመርፅ እዚ እንታይ እዩ ቴክኒካል ኣናሊሲስ ዲኻ ትጥቀም ኣብቲ ማርኬትካ ክትኣቱ ከለኻ ወይ ድማ ፋንዳሜንታል ኣናሊሲስ ዲኻ ትጥቀም ዘለካ ኣብቲ ማርኬት ምስ ኣተኻ ወይ ድማ ንክልቲኦም ኣጠቃሊልካ ኢኻ ናብቲ ማርኬት ተኣቱ ዝውን ሓደ ክትምልሶ ዘለካ ሕቶ ወይ ድማ ኣብቲ ናትካ ጌም ፕላን ወይ ኣብቲ ናትካ ናይ ትሬዲንግ ፕላን እተውፅኦ ኣነ ከምዚ ዓይነት ነጋዳየ ወይ ከምዚ ዓይነት ትሬደር እየ ኢልካ ከተውፅኦ ክትክእል ኣለካ ማለት እዩ ክንደይ ግዜ ኣለካ ክትነግድ ናይ ሙሉእ ግዜ ስራሕ እንተሃልዩካ ኣብ ንግዲ ናይ ሓፂር ግዜ ከተተኩር ከድልየካ ይኽእል እዩ እዚ እንታይ ማለት እዩ ግዜኻ እንድሕር ሙሉእ ስራሕ ፉል ታይም ኣብ ካልእ ስራሕ እንድሕር ትሰርሕ ኮንካ ንትሬዲንግ ብዙሕ ግዜ ክህልወካ ስለ ዘይክእል ኣብቲ ናይ ሓፂር ግዜ ወይ ድማ ስካልፒን ተባሂሉ ዝፅዋዕ ኣብ ማርኬት ናይ ውሑድ ደቃይቕ ኣቲኻ ናይ ምውፃእ ዘሎ ስትራቴጂ ኣብኡ ከተተኩር ኣለካ ማለት እዩ ሕጂ ግዜ ዘይብልካ እናሃለዎ ከሎ ንስኻ ግዜ ንትሬዲንግ ዘይብልካ እናሃለዎ ከሎ እንድሕር ስዊን ትሬደር ትመርፅ ኮይንካ ነዊሕ ግዜ ዘድልዮ ነቲ ማርኬት ምክትታል እንድሕር ትመርፅ ኣሊኻ ኮንካ ንዓኻ ምቹእነት ክህልዎ ኣይክእልን እዩ ስለዚ ግዜ ክንደይ ዝኣክል ግዜ ኣለካ ኣብ ፎሬክስ ርኢኻ ነቲ ትሬዲንግ ስታይልካ ብከምኡ መሰረት ክትመርፆ ትኽእል ንግዳዊ ስብናኻ እንታይ እዩ ሓደጋ ትወስድ ዲኻ ወይስ ዝያዳ ዓቀባዊ ነጋዳይ ኢኻ ኣብዚ ኸ እቲ ሪስክ ማኔጅመንት ናትካ ማለት እዩ ሪስክ ትወስድ ዲኻ ወይስ ዓቀባዊ ኢኻ እቲ ናትካ ፐርሰናሊቲ
እንታይ ይመስል እውን ምጽናዕን ከድልየካ ማለት እዩ ፐርሰናሊቲ ማለት ክንብል ከለና ሕጂ ገለ ሰብ ኣሎ ሪስክ ንክወስድ ድሕር ዘይብል ማለት እዩ ገለ ሰብካ ብጣዕሚ ዓቀባዊ ይኸውን ማለት እዩ ኣብ ሪስክ ምውሳድ ሕጂ ነብስኻ ምፍላጥ ኣብዚ እውን ኣገዳስነት ኣለዎ ክውንነታዊ ምድላው ትፅቢት ሪያሊስቲክ ኤክስፔክቴሽን ሴቲንግ ይብለና ኣሎ ብዚ ማለት እዩ እዚ ድማ ካብ ፎሬክስ ወይ ካብቲ ትሬድ ስኻ ትገብሮ ዘለካ ሓደ ሪያሊስቲክ ዝኾነ ወይ ድማ ክውንነታዊ ዝኾነ ትፅቢታት ክትገብር ኤክስፔክቴሽን ክትገብር ክትክእል ኣለካ ንኣብነት ካብ ንግዲ ክንደይ ገንዘብ ክትረክብ ትፅበ ብዛዕባ ትፅቢታትካ ክውንነታዊ ምዃን ኣገዳሲ እዩ ንኣብነት ነቲ ፎሬክስ ብዙሕ ዘይፈለጥካዮ እናሃለኻ ስኪል ናትካ ዘይማዕበልካ እናሃለኻ ኣነ ንመዓልቲ 1000 ክገብር ወይ ንመዓልቲ 5000 ፕሮፊት መክሰብ ክገብር ኢልካ እንድሕር ኤክስፔክት ትገብር ኣለካ ኮንካ ሪያሊስቲክ ኤክስፔክቴሽን ኣይኮነን እዚ ሕጂ ንዓኻ ከውድቐካ ይኽእል እዩ ስለዚ ምስቲ ደረጃኻ ምስቲ ንስኻ ዘለኻዮ ፍልጠትን ምስቲ ንስኻ ካብቲ ማርኬት ኤክስፔክት ትገብሮን ድማ ሪያሊስቲክ ወይ ድማ ትፅቢታዊ ክኸውን ኣለዎ ዕላማኻ ንምዕዋት ክንደይ ግዜ እዩ ክወስደልካ ንግዲ ንነዊሕ እዋን ዝፀንሕ ፀወታ ስለ ዝኾነ ትዕግስቲ ምግባር ኣገዳሲ እዩ ሕጂ እቲ ጎል ሴት ናትካ ትገብሮ ንንውሕ ዝበለ 4 ዓመት 5 ዓመት 2 ዓመት ኢልካ ኣብ ክንዲዚ ዓመት ክንዲዚ ካብ ትሬዲንግ ክገብር ኢልካ ከተስፍሮ ክትክእል ኣለካ ምክንያቱ ሓፂር ጎል እንድሕር ጌርካ ኣብቲ ፎሬክስ ክትዕወት ኣይትኽእልኒ ኢኻ ምክንያቱ እቲ ፎሬክስ ትዕግስቲ ዝሓትት ንንውሕ ዝበለ ዝኸይድ ቢዝነስ ክሳብ ዝኾነ ማለት እዩ ኩሉ መድያዊ ትንተና ዕዳጋ እዚ ከዓ ቅድሚ ናብቲ ማርኬት ምእታውካ ማርኬት ኣናላይዝ ትገብረሉ መንገድታት ክትፈጥር ክትክእል ኣለካ ንሱ ድማ እቲ ማርኬት ምስ ረኣኻዮ ህልው ኩነታት ዕዳጋ እንታይ ይመስል ኣሎ ንቅዲ ንግድኻ ሙችኣት ድዮም እንታይ እቶም ቴክኒካዊ መርኣያታት እንታይ ይብሉ ኣለዉ እዚ ሕጂ ህልው ኩነታት ዕዳጋ ንስኻ ባይ ወይ ድማ ሴል ኢልካ ክትኣቱ እንድሕር ኮንካ እቲ ዕዳጋ ብሓፈሻ እንታይ ይመስል ኣሎ ኣብኡ ዘለዉ ኢንዲኬተርስ ቶም ሓበሬታታት እንታይ ይሕብሩካ ኣለዉ ነቲ ንስኻ መሪፅካዮ ዘለካ ናይ ትሬዲንግ ስትራቴጂ ንዕኡ ዝምችኡ ድዮም ምክትታል እውን ብጣዕሚ ኣገዳስነት ኣለዎ ዝኾነ ናይ ንግዲ ምልክት ይህቡ ድዮም ኣብ ፀወታ ዘለዉ መሰረታዊ ረቑሒታት እንታይ እዮም ኣብ ዕዳጋ ፅልዋ ከሕድሩ ዝኽእሉ ናይ ዜና ፍፃሜታት ኣለዉ ድዮም እዚ ሕጂ ኣብ ኩሉ ጌም ፕላን ኢና ወይ ድማ ትሬዲንግ ፕላን ኢና ክሬኤት ንገብር ዘለና ሕጂ ኣብቲ ትሬዲንግ ፕላን ናትካ ኣነ ቅድሚ ናብ ማርኬት ናተይ ምእታወይ ኒውስ ቸክ ዝገብረሉ መርበብ ኣለኒ ብኡ ከዓ ይከታተል ኣለኹ ነቲ ናተይ ማርኬት ክፀሉ ዝኽእል ናይ ሓደጋ ከውድቕ ዝኽእል ዜና ከምዘሎ ከረጋግፅ ኣለኒ ዝብል ፕላን ከተውፅእ ክትክእል ኣለካ ስለዚ ዝኾነ ናይ ንግዲ ምልክት ይህቡ ድዮም ኣብ ፀወታ ዘለዉ መሰረታዊ ረቑሒታት እንታይ እዮም ኣብ ዕዳጋ ፅልዋ ከሕድሩ ዝኽእሉ ናይ ዜና ፍፃሜታት ኣለዉ ድዮም ይብለና ኣሎ ማለት እዩ ብምዕባል ሕጊ ምሕደራ ሓደጋ እዚ ከዓ እቲ ዝለዓለ ኣገዳስነት ዘለዎ ኣብ ፎሬክስ ትሬዲንግ ማለት እዩ ሪስክ ማኔጅመንት ኣብ ነፍሲ ወከፍ ንግዲ ክንደይ ሓደጋ ከተውድቕ ፍቓደኛ ኢኻ ናይ ስቶፕ ሎስ ደረትካ እንታይ እዩ ዕላማ መክሰብካ እንታይ እዩ ዕዳጋ ኣንጻርካ እንተተጓዒዙ ንሓደጋኻ ብኸመይ ከተመሓድር ኢኻ እዚ ሕጂ ኣብ ሓደ ኣብታ ናትካ ትሬዲንግ ፕላን ትገብራ ዘለኻ ሪስክ ማኔጅመንት ክንዲዚ ፐርሰንቴጅ ካብ ኣካውንተይ ክወስድ እየ ክንዲዚ ፐርሰንቴጅ ስቶፕ ሎስ ናተይ ክገብር እየ ማርኬት ኣንጻረይ እንድሕር ኮይዱ ኸ ኣብ ከምዚ ኩነታት ትሬድ ክዓፅየ ዝብል ፊክስድ ዝኾነ ወይ ድማ ሓደ ፖይንት ክህልወካ ክኽእል ኣለዎ ስለዚ ሪስክ ማኔጅመንት ኻ እቲ ዝዓበየ ኣገዳስነት ዘለዎ ኣብ ፎሬክስ ማርኬት እዩ ትልሚ ምሕደራ ንግዲ ትሬዲንግ ማኔጅመንት እዚ ሕጂ ትሬዲንግ ማኔጅመንት ብኸመይ ኻ ትሬዲንግ ናትካ ማኔጅ ትገብሮ ከመይ ጌርካ ኸ ናብ ትሬዲንግ ክትኣቱን ክትወፅእን ምክንያቱ ዝኾነ ናይ ማርኬት ባይ ኤንድ ሴል ቅድሚ ምባልካ መእተዊኻን መውፅኢኻን ፊክስድ ዝኾነ ፕላን ክህልወካ ኣለዎ እዚ ማርኬት ከምዚ እንተኮይኑ ከኣትየ ከምዚ እንተኮይኑ ክወፅየ ኣብዚ እንድሕር በፂሑ ከዓፅየ ኣብዚ እንድሕር በፂሑ ከኣትየ ዝብል ፊክስድ ዝኾነ ናይ መእተውን ናይ መውፅእን ፕላን ክህልወካ ክኽእል ኣለዎ ፅፍሕታትኩም ብኸመይ ከተመሓድሩ ኢኹም እቲ ፖዚሽን ንስኻ ከፊትካዮ ዘለካ ፖዚሽን ንሳ ማርኬት ናብ ኔጌቲቭ ይኹን ናብ ፖዚቲቭ ኣብ ዝኸደሉ ዘለኸ ብኸመይ ኻ ከተመሓድሮ ትኽእል ስቶፕ ሎስ ናትካ ናብ ኢንትሪ ናብ ዝኣተኸሎ ከተቕርቦ ዲኻ ወይ ድማ ፓርሻል ክትወስድ ዲኻ ወይ ድማ ማርኬት ክሳብ ታርጌትካ ዝበፅሕ ስቕኢልካ ክትርኢ ዲኻ እንታይ እዩ ትናትካ ነትናትካ ፖዚሽን ከመይ ጌርካ ተመሓድሮውን ሓደ ፊክስድ ዘይቅየር ፕላን ክህልወካ ክኽእል ኣለዎ ማለት እዩ
ክሳራታት ብኸመይ ክትሕዞ ኢኻ ሎስ استراتيجي ንስኻ ትሬድ ትገብረሉ ዘለኻ ሎማዓንቲ እንድሕር ፕሮፊት ዘይገይሩ ፅባሕ ፕሮፊት እንድሕር ዘይገይሩ ድሕሪ ፅባሕ ፕሮፊት እንተዘይገይሩ ብኸመይ ከተመሓድሮ ኢኻ ከመይ ኢኻ ክትገብር ዘለካ ሕጂ استراتيجي ዲኻ ትቀይር ዘለካ ወይስ ኣብቲ ንስኻ ትገብሮ ዘለኻ ኢንትሪ ወይ ኤግዚት ዲኻ ትጋገ ዘለኻ ነቲ ክሳራኻ ብኸመይ ኢኻ ተመሓድሮ እዚ ከዓ ብጣዕሚ ኣገዳሲ ማለት እዩ ብድሕሪኡ ዓወትካ ብኸመይ ከተብዕል ኢኻ ዓወትካ ከዓ ከመይ ኢኻ ክትገብር ናብ ፕሮፊት እንድሕር ይኸይድ ኣሎ ኮይኑ ማርኬት ከመይ ኢኻ ጌርካ ተመሓድሮ ቀዳምነት ኣገዳሲ ብድሕሪኡ ድማ ነቶም ዊነርስ ስኻ እንድሕር ፕሮፊት ረኺብካ ታርጌት ፕሮፊት ፅቡቅ እንድሕር ትሃርም ኣለኻ ከመይ ኢኻ ሰለብሬት ክትገብሮም ወይ ድማ ብኸመይ ኢኻ ትሪኦም ምክንያቱ ዓወት ስለ ዝረኸብካ ጥራሕ ዲኻ ኮንፊደንስ ጌርካ መሊስካ ናብ ካልእ ማርኬት ክትኣቱ ወይስ ዓወትን እቲ ንስኻ ሉዝ ትገብሮ ዘለኻ ብሓደ መንገዲ ኢኻ ሰለብሬት ትገብሮም እውን ዓወታትካ ብኸመይ ትሪኦም ከዓ ብጣዕሚ ኣገዳሲ እዩ ናትካ ፕላን ከዓ ከተስፍሮ ክትክእል ኣለካ ንግዳዊ ዲስፕሊን ምሕላው እዚ ከዓ ትሬዲንግ ዲስፕሊን ብጣዕሚ ኣገዳሲ ማለት እዩ ኣብ ንግድኻ ከመይ ጌርካ ኢኻ ዲስፕሊን ሒዝካ ክትፀንሕ ካብ ስምዒታዊ ንግዲ ብኸመይ ክድሕን ኢኻ እዚ ከዓ እቲ ዝዓበየ ኣብ ትሬዲንግ ፌይለር ዘጋጥም እንታይ እዩ ኢሞሽን ሪቨንጅ ትሬድ ወይ ድማ ሓንሳብ ሎዝ ምስ ከድካ ብኡ ጌርካ ኢሞሽን ናትካ ክትቋፀር ስለ ዘይትኽእል መሊስካ ናብቲ ማርኬት እንዳኣተኻ ሉዝ ትገብር ማለት እዩ ስለዚ ኢሞሽን ናትካ ብኸመይ ክትቋፃፀሮም ኢኻ እዚ እውን ምሕሳቡ ብጣዕሚ ኣገዳስነት ኣለዎ እዚ ከዓ እቲ ትሬዲንግ ዲስፕሊን ዝበሃል ማለት እዩ ንኽሳራታት ብኸመይ ክትገጥሞም ኢኻ እዚ ሳምፕል ናይ ንግዲ ፀወታ ውጥን ጥራይ እዩ ምስ ናይ ገዛእ ርእስኻ ቅዲ ንግድን ዕላማታትን ዝሰማማዕ ክትቅይሮ ከድልየካ ይኹን እምበር ናይ ገዛእ ርእስኻ ትልሚ ንግድን ንምምዕባል ፅቡቅ መበገሲ ክህበካ ይኽእል እዩ እዚ ሕጂ ነዚ ፕላን እዚ ወይ ነዚ ናይ ትሬዲንግ ኣይድያ ነዚ ስለ ዝወሰድካ ጥራሕ ኣብቲ ማርኬት ፕሮፊታብል ክትከውን ማለት ኣይኮነን ግን ነዚኦም እንድሕር ኣተግቢርካ እቲ ናትካ ውፅኢት ወይ ናትካ ዕቤትካ ብኡ መሰረት ክዓቢ ከም ዝኽእል ሓደ መብርሂ መሐበሪ ማለት እዩ እዚ በቲ ንዓና ዝሰማማዓና ኸ ነዚ ክንውስኸሉን ከነጉድሎን ንኽእል ኢና ኣብቲ ናትና ትሬዲንግ ስታይል ማለት እዩ ገለ ተወሳኺ ምክርታት ናይ ንግዲ ፀወታ ውጥን ንምፍጣር እንሆ ኢልና ኣሎ እዚ ከዓ ተወሳኺ ምክርታት ወይ ድማ ተወሳኺ ሓሳባትካ ኣብቲ ናትና ትሬዲንግ ጌም ፕላን ኢልና እነውፅኦ እንታይ ከጠቃልል ኣለዎ እቲ ንሕና ትሬዲንግ ፕላን ናህና ብሕፅር ዝበለ እውን ኣብዚ ዝዳልየ ኣለኹ ናይ ንግዲ ፀወታ ትልምኻ ንምርዳእን ክትከታተሎን ቀሊል ክኸውን ኣለዎ ምክንያቱ እቲ እስኻ ትገብሮ ትሬዲንግ ፕላን ቅልል ዝበለ ክኸውን ኣለዎ ንስኻ ብቐሊሉ ትርድኦን ብቐሊሉ ከዓ ከተተግብረሉ እትኽእል ማለት እዩ ናይ ንግዲ ፀወታ ውጥንካ ፍሉይ ናይ ምእታውን ምውፃእን መዐቀኒታት ሕግታት ምሕደራ ሓደጋን ትልምታት ምሕደራ ንግድን ከጠቃልል ኣለዎ እዚ ሕጂ ብጣዕሚ ኣገዳሲ ማለት እዩ እታ ናትካ ትሬዲንግ ፕላን ቀንዲ ክትገብረላ ዘለዋ ኣብ ከመይ ተኣቱ ኣብ ከመይ ትወፅእ ማርኬት እንታይ እንተኮይኑ ተኣቱ እንታይ እንድሕር ኮይኑ ትወፅእ ከምኡውን ፕሮፊት ናትካ እንድሕር ኣብ ፖዚሽን ናትካ እንድሕር ናብ ፕሮፊት ኣልዩ እንታይ ካ ክትገብር ዘለካ ወይ ድማ ፕሮፊት ናትካ ኣብ ኔጌቲቭ እንተልዩኻ እንታይ ካ ክትገብር ዘለካ ነዚ ምምሕዳር እዚ ዘጠቃለለ ክኸውን ኣለዎ ተዓፃፃፊ ኹን ይብለና ኣሎ ብዙውን ዕዳጋ ብቐፃሊ ይቀያየር ስለ ዘሎ ናይ ንግዲ ፀወታ ውጥንካ ምስ ዝቕየር ኩነታት ዕዳጋ ከተለማመድ እኹል ተዓፃፃፊ ክኸውን ኣለዎ ምክንያቱ ኣብ ገሊኡ ማርኬት ቢሄቪየር ወይ ድማ ጠባያት ናይቲ ማርኬት ክቀያየር ይኽእል ኣብ ገለ ዋርሕ ኣብ ገለ ሰሙናት ንስኻ ነቲ ናትካ ፕላን ኣውፂእካያ ዘለኻ ዘይከይድ ምስኡ ክኸውን ይኽእል እዩ ኣብዚ ኩነታት ከዓ ንስኻ ቁሩብ ፍሌክሲቢሊቲ ወይ ተዓፃፃፍነት ከድልየካ እዩ ማለት እዩ ስለዚ ሪቪው እናገበርካዮ ኩሉ እቲ ናትካ ፕላን ኣብ ምስቲ ማርኬት ኣጃስት እናገበርካዮ ወይ እንዳስተኻኸልካዮ ክትከይድ ኣለካ ኣብ መወዳእታ ናይ ንግዲ ፀወታ ውጥንካ ፈትኖ ቅድሚ ብሓቀኛ ገንዘብ ንግዲ ምጅማርካ ናይ ንግዲ ፀወታ ውጥንካ ኣብ ዲሞ ኣካውንት ፈትኖ እዚ ድማ ኣብ ውጥንካ ዝኾነ ጉድለት ንምልላይን ከምቲ ትፅቢትካ ይሰርሕ ከም ዘሎ ንምርግጋፅን ይሕግዘካ ናይ ንግዲ ፀወታ ውጥን ንዓወት ውሕስነት ከም ዘይኮነ ኣይትረስዕ ይኹን እምበር ንንግድኻ ንፁር ቅርፂ ምሃብ ናይ ዓወት ዕድልካ ንምምሕያሽ ክሕግዘካ ይኽእል እዩ እዚ ሕጂ ጌም ፕላን ተውፅእ ኣለኻ ከምዚ እንተኮይኑ ትሬድ ገብረ ከምዚ እንተኮይኑ ስትራቴጂኻ ኩሉ ዝተኻኺልካ ኣለኻ ነዚ ብምሉእ ግን ኣብ ናትካ ገንዘብ ወይ ናትካ ኣብ ናትካ ኣካውንት
ምፍታን ኣይድልየካን ኣብ ዴሞ ትፍትኖሞን ንውሕ ዝበለ ግዜ ፕራክቲስ እናገበርካዮ ትኸይድ እቲ ፕላን ናትካን እቲ ስትራቴጂ ናትካን ብሓንሳብ ኣብ ሓደ መስመር ኮይኑ ኣብ ናይ ፕሮፊት ዞን ምስ ኣተወካ ብድሕሪኡ ኢኻ ንስኻ ናብ ሪል ኣካውንት ትቕይር ስለዚ እቲ ዝበለፀ ነገር ናይ ፎሬክስ እንታይ እዩ ዴሞ ኣካውንት ስለ ዘለና ክንዲ ዝደለናዮ ግዜ ወሲድና ነቲ ናህና ጌም ፕላን ወይ ነቲ ናህና ትሬዲንግ ፕላን ኣብቲ ዴሞ ፕራክቲስ ብምግባር ክሳብ ኣብ ፕሮፊት በፂሑ ብፅቡቅ ኣብ ኣእምሮና ሲንክ ክሳብ ዝኸውን ኣብ ኣእምሮና ፅቡቅ ገይሩ ክሳብ ዝወሃድ ስትራቴጂና ክንፀንሕ ንኽእል ብድሕሪኡ ናብ ሪል ኣካውንት ወይ ድማ ናብቲ ሓቀኛ ናይ ትሬዲንግ ኣካውንት ብምእታው ፕሮፊት ክንገብር ንኽእል ኢና ኣብ መወዳእታ ግን እንታይ የብለና ኣሎ ትሬዲንግ ፕላን ስለ ዝገበርካ ጥራሕ ትሬደር ኢኻ ማለት ኣይኮነን ግን ንፁር ዝኾነ ዕላማ ወይ ድማ ንፁር ዝኾነ ቅርፂ ኣብ ፎሬክስ ንክህልወካ ክሕግዘካ ይኽእል እዩ ስለዚ እዚኦም ገለ ካብቲ ሳምፕላት ኣዳልዮም ዘለኹ ካልኦቱም ብዙሓት ባዕልኹም ከተእትውሉ ትኽእሉ ኢኹም ነቲ ናትኩም ጌም ፕላን ኣብ መወዳእታ ክብሎ ዝደሊ ብምሉእና ቅድሚ ናብ ፎሬክስ ምእታውና ወይ ትሬድ ቅድሚ ምጅማርና እዛ ዓይነት ፕላን እዛ ዓይነት ታርጌት እዛ ዓይነት ንፁር ዝኾነ ዕላማ ሒዝና እንድሕሪ መፂእናዮ ካብ ፎሬክስ ፕሮፊታብል ወይ ድማ መክሰባውያን ኮይና ክንወፅእ ንኽእል ኢና ስለምክታልኩም ደጊመ የመስግን ብካልእ ቪድዮ ክሳብ ንራኸብ ኣብ ዘለናዮ ሰሰናዩ ቻው